ውድድር ቅድድም ምሽክለታ ዙር ቱርኪ በሰንበት 18 ሚያዝያ ብዝተኻየደ ሻምናይ መድረኽ መጋረጁ ክዓጽን ከሎ ኤርትራዊ ተቐዳዳማይ ናትናኤል ብርሃነ ኣብ ናይ ግዜ ውድድር ካልኣይ ደረጃ ብምሓዝ ተዓዊቱ ኣብቲ ኣብ ከተማ ኢስታንቡል ዝተኻየደ 121 ኪሎ ሜትር ዝሸፈነ ዛዛሚ ናይ ጽርግያ ውድድር ጀርመናዊ ተቐዳዳማይ ማርሰል ኪታል ቀዳማይ ኮይኑ ተዓዊቱ እዚ ተቐዳዳማይ እዚ ንሳልሳይ ግዚኡ ናይ መድረኽ ዓወት ዝመዝገበ ኮይኑ ኣብ ቀዳማይን ሻብዓይን መድረኽ ቀዳማይ ኮይኑ ብምእታው ይፍለጥ ብሁሉል ግዜ ድማ ኣብ ሻድሻይ መድረኽ ዓወት ብምምዝጋብ መሪሕነት ካብ ኤርትራዊ ተቐዳዳማይ ናትናኤል ብርሃነ ዝተረከበ ቱርካዊ ሙስጠፋ ሳየር ንውድድሩ ብ26 ሰዓትን 28 ደቂቕን 29 ካልኢትን ብምዛም ክዕወተሉ እንከሎ ናትናኤል ድማ ብ41 ካልኢታት ጥራይ ድሒሩ ካልኣይ ደረጃ ብምሓዝ ተሸላሚ ብሩር ሜዳልያ ኮይኑ ምስ ፈረንሳዊት ክለብ ዩሮፕ ካር ተሰሊፉ ዝወዳደር ዘሎ ናትናኤል ብርሃነ ኣብ ቀዳማይ ዓመት ናይ ፕሮፌሽናል ውድድራት ብተመክሮ ከምዚ ዓይነት ብሉጽ ብቕዓት ብምርኣዩ ካብ ብዙሓት ወገናት ናኣዳ ክትርፍ ክኢሎም ቅድሚ ሕጂ ኣብ ዙር ቱርኪ ዝኾነ ኣፍሪቃዊ ተቐዳዳማይ ናይ መድረኽ ዓወት ከመዝግብ ይኹን ንውድድር ግዜ ብመሪሕነት ክቕልስ ተራእዩ ኣይፈልጥን እንተኾነ ግን ናትናኤል ብርሃነ ነዚ ዝተጠቕሰ ደረጃታት ንፈለማ እዋን ክበጽሑ ብምኻሉ ንታሪኽ ኣፍሪቃውያን ተቐዳደምቲ ኣብ ዙር ቱርኪ ለዊጥዎሎም ኣብ ናይ ሎም ዓመት ዙር ቱርኪ 24 ፕሮፌሽናላትን ፕሮ ኮንቲነንታል ክለባትን ተሳቲፈን ነይረን